ዲያቆነይ፣ ገስጋሲ ንጸሎት፣ ገስጋሲ ንኪዳን፣ መለለይኡ እዩ ብሩህ ጻዕዳ ክዳን። ተንስኡ ለጸሎት ብልብል ልሳኑ፣ ካብ መቕደስ ትወጽእ ብመዝሙር ቅዳሴ ጎይትኡ ኣመስጊኑ፣ ልቢ እዩ ለዕርፍ መዓዛ ዕጣኑ፣ ኣብ ጻዕዳ ነጸልኡ ለሎ ክዳኑ። ጀማሪ ካህነይ፣ መምህር ዲያቆነይ፣ ኣብ ክንዲ ደርፊ ዘሚሩ፣ ኣብ ክንዲ ጃህራ መስሊሉ፣ ኣብ ክንዲ ስኽራን ቆሪቡ፣ ኣብ ክንዲ ጭፈራ ወሪቡ፣ ክንዲ ስርቂ ሰሪሑ፣ ብሰብ ዘይኮነስ ብጎይታ ተመኪሑ፣ ዓለምን ንብረታን ንዒቑ ለሓድጋ፣ ካብ ጎይታ ለግኒ ናክህነቱ ዋጋ። ኣይሰርቕ፣ ኣይሕሱ፣ ኣይሰክር፣ ኣየሕስራ ነፍሱ፣ በረከቱ ይሕዞ መሊኡ ፈሲሱ። ለይሓሚ፣ ለይጻረፍ፣ እዱብ እዩ ልሳኑ፣ ጥዑም ኣንደበቱ፣ ንክብሪ ክህነት ሕሩይ ከም ምዃኑ። ሚስጥረ ሃይማኖት ተጽኒዑ ልሓዘ፣ ለባም መስተውዓሊ፣ እሙን መገልገሊ፣ ብሓሜት ነቐፋ ወትሩ ለይዋዘ። ንሱ እዩ ዲያቆን፣ ለገልግል ኣምላኹ፣ ንዓለም ለይወድቕ፣ ብግዜ ጉብዝና ወንጌሉ ሰቢኹ።